ጥዕና ሃበልና ከመይ ኣለኹም ተኸታተልቲ ድምፂ ወያነ ትግራይ ህዝቢ ትግራይ ካብ ፋሽስታውያንን ወረርትን ሓራ ንምውፃእ ኣብ ዝገብሮ ዘሎ ቃልሲ ኣብታ ብልሒ ጫፍ ኩናት ኣትዮም ይቃለሱ ካብ ዘለው ደቂ ትግራይ ሓደ ጋሻ ሒዘልኩም ቀሪበ ኣለኹም እዚ ተጋዳላይ ኣባል ሴንትራል ኮማንድ በምዃን ዘለዎ ውህሉል ናይ ኣመራርሓ ክእለቱ ንህዝቢ ትግራይ ዘወፍ ዘሎ ተጋዳላይ እዩ ሴንትራል ኮማንድ ማለት ኣብ ትሕቲ መንግስቲ ትግራይ ነቲ ህዝባዊ ኩናት ንምምራሕ ዝተጣየሸ ኣካል እዩ እዚ ሕዚ ሒዘልኩም ድማ ኣባል ኣመራርሓ እዚ ኣካል እዩ ኣባል ኣመራርሓ ሴንትራል ኮማንድ ኮይኑ ዝቃለስ ዘሎ ተጋዳላይ እዩ ተጋዳላይ ጀነራል ጻድቃን ገብረ ትንሳኤ ይበሃል ምስ ምዕባለ ሰራዊት ትግራይ ዝተሓዘም ኣብ መላእ ትግራይ ይካየድ ዘሎ ኩናት ጸረ ወረርትን ፋሽስታውያንን ሕዚ በጽሕዎ ዘሎ ብርክን ካልኦት ተዛመት ሕቶታትን ዝርዝር ዝበለ መብርሂ ክህበና ቀሪቡ ዘሎ ተጋዳላይ ጀነራል ጻድቃን ገብረ ትንሳኤ እዩ ናይ ሎማዓንቲ ጋሻ ድምፂ ወያነ ትግራይ ይቀኒልና ተጋዳላይ ጻድቃን ገብረ ትንሳኤ ንዝርዝር ሕቶታትና ዝርዝር ዘረ መብርሂ ክትበና ተስፋ ኢና ሕቶይ ንምጅማር ተጋዳላይ ጻድቃን ሕዚ ዝካየድ ዘሎ ኩናት ከመይ ተጀሚሩ ስኻ በአዲስ አበባ ናሃለኻ ሓደ ምንቅስቃሳት ትገብር ከም ዝነበርካ ዝፍለጥ እዩ ክተርፍ ዶ መኻኣለ ይነበር ታይ ነይሩ በአዲስ አበባ ታይ ምንቅስቃስ ትገብሩ ነርኩም ምስ መንግስቲ ሕዚ ዘሎ ከመይ ነይሩ ጀማምሩ ክተርፍ ደ ይኽእል ነይሩ እስኪ ንቀደም በዚ ንጀምር እቲ ኩናት ክተርፍ ደ ይኽእል ነይሩ ኩናት ኣድላይ ደ ነይሩ ዝበሃል ሕቶ እንተ መፅኡ ኣድላይ ነበረን ክተርፍ እንተገበኦ ነይሩ ኩሉ ኺሳራ ብህዝቢ ብዓደ ደረጃ ዝበፅሕ ዘሎ ኣይነበረን ክተርፍ ዶ መኻለ ግን ኣብ ዝብል ግን ክተርፍ ይኽእልን ነይሩ ምክንያቱ እቶም ኩናት ብሓደ ወገን ጥራሕ ኣይግበርን ብሓደ ወገን ጥራሕ እውን ኣይተርፍን እቶም ኣብ ልዕሊ ህዝቢ ትግራይ ኩናት ዝዓወጁ ሓይልታት ብሓይሊ ድሌቶም ከፈጽሙ ኣቅድመ ቢሎም ወሲኖም ይንቀሳቀሱ ስለ ዝነበሩ ተገበረ ጻዕር ተገበረ እውን ክተርፍ ዝኽእለሉ ዕድል ኣይነበረን እቲ ኩናት ዝካየድ ዘሎ ብናይ ኢሳያስ መንግስትን ናይ ኣምሓራ ልሂቃንን ተቀናጅዮም ዘካይድዎ ዘሎ ኩናት እዩ ናይ ኣምሓራ ልሂቃን ምስ ኢሳያስ ግንባር ፈጢሮም ካብ ደገ እውን ክረኽቦ ዝኽእሉ ሓገዝ ኣተኣኻኺቦም ወዘሎ ዘካይ ኣብ ሳቶም ተዳሊና ኢና ሙሉእ ዓቕሚ ሒዝና ኣለና ንህዝቢ ትግራይ ክንንበርከኽ ኢና ኢሎም ኣብ ዝኣመኑሉ እዋን ዝጀመርዎ ኩናት እዩ እዚ እንታይ ማለት እዩ ናይ ኣምሓራ ልሂቃን ኢህወደግ ስልጣን ብሄራዊ ፌደራላዊ ስርዓት ሕብረ ብሄራዊ ፌደራላዊ ስርዓት ኣብ ኢትዮጵያ መመስራትን እትና ብሃፄ ምኒልክ ተጀሚሩ ኣብ ኢቱ ዝነበረ ኣሃዳዊ ስርዓት ይጠፍእ ከም ዘሎ ይሪኡ ስለ ዝነበሩ እዚ ኣቅን ዘይብሉ ፈተነታት ንነዊሕ ግዜ የካይዱ ነይሮም እዮም እዚ ፈተነኦም እዚ እናቐፀለ ነዊሕ ግዜ እናሰርሕሉ እናተወደቡ ሓይሎም እናኣከቡ ጸኒሖም ኣብ መጨረሻ ናቶም ጉዳይ ክፍጽመሎም ዝኽእል ሰብ ዝረኸቡ መሲልዎም ማለት ኮይኑ ተራእይዎም ኣብይ ኣሕመድ ካብ ናይ ኦሮሞ ህዝቢ መፅኡ ኣብ ውሽጢ ኢህአዴግ ኮይኑ ስልጣን ክሕዝ ዓርዮም ተንቀሳቂሶም ባዕሎም ከም ዝኣመንሉ ንኣንዳርጋቸው ጽጌ ንብርሃኑ ነጋ እዮም ምስ ኢሳያስ ረኺቦም ተቐድሚኡ ዝግበር ዝነበረ ተንኮላት በሙሉ እናሰርሑ ከም ዝጸንሑ እዚ ማንም ዝፈልጦ ሚስጥር ኮይኑ ዘሎ ጽቡቕ ጉዳይ ፈጻሚ ረኺቦም ስለዚ በዚ ጉዳይ ፈጻሚ ዘቢሎም ነቲ ኣብ ኢትዮጵያ ተመስሪቱ ዝነበረ ሕብረ ብሄራዊ ፌደራሊዝም ከጥፉ ምንቅስቃስ ጀሚሮም ኢሳያስ ድማ ብቅድሚ 20 ዓመት 21 22 ዓመት ባዕሉ ዝጀመሮ ውግእ ኣወዳድኡ ስለ ዘይጣዓሞ
ሒዝዎ ዝነበረ ቂም ቅርሕንቲ ነይሩ ኩናት ቅድሚ 21 22 ዓመት ክጅመር ከሎ ብመሰረቱ ናይ ኤርትራ መንግስቲ ተጋገየ ፖሊሲ ሒዙ ተላዒሉ ብቃልሲ ህዝቢ ኤርትራ ሃገር ኤርትራ ምስ ተመስረተ ናይ ኢሳያስ መንግስቲ ዝመርሖ ናይ ምሁራት ጉጅላት ተኣኻኺቦም እቱ ዕቤት ናይ ኤርትራ ካብ ውሽጣዊ ኣብ ህዝቢ ኤርትራ ዘሎ ዓቕሚ ዝፍልፍል ዘይኮነስ ብዛዕበየ ካብ ደገ ዝመጽእ ኣንፈት ሒዞም ምንቅስቃስ ጀሚሮም ናይዚ መፈጸሚ ዋና ኣካል ድማ ናይ ኢትዮጵያ ኮይና ቅድሚት ኩናት ኣብ ዝግበር ዝነበረ ምንቅስቃስ ኢትዮጵያ ብተፈላለየ መንገድን ጉሕጓሕ ዘኽእል ምንቅስቃሳት ይገብሩ ነይሮም ዶላር መንዚሮም ይወስዱ ወርቂ ገዚኦም ይወስዱ ቡን ካብ ኢትዮጵያ ኸይዱ ኣብ ዓዶም ይሽየጥ ባንክታት ናይ ኢትዮጵያ ናቶም ናይ ቀይሕ ባሕር ዝበሃል ናይ ንግዲ ድርጅት መገልገልቲ ኮይነን ሱጥራሕ ዘይኮነ ኣብ ውሽጢ መንግስቲ እውን ቃሕ ዝበሎም ስጉምትታት ይወስዱ ሰብ ይቀትሉ ሰብ ይጨውዩ እዚኦም ኩሎም ጉዳያት እናዓበዩ ምስከዱ እናበሉ ምስከዱ ግደፉ ደኣ ኢልና ትረር ዝበለ ተቃውሞ ምስ በለ ንነዊሕ ግዜ ሃኒፆሞ ዝነበሩ ሰራዊት ምስናትና ዝነበረ ፀገም ኣብ ውሽጢ ዓዲ ሰራዊት ክንሃንፅ ትግራዋይ ሓይሊ በቲና ማለትና ዓዲ ሰዲድና ካብ ኣምሓራን ካብ ኦሮሞን ካብ ካልኦት ብሄረሰባትን ተወፃፅአ ሰራዊት ክንሃንፅ ላዕሊ ታሕቲ ንብል ነርና ናይ ሰራዊትና ቁጥሪ ብጣዕሚ ውሕድ ነይሩ ብሰለስተ ዕፅፊ ይበልፁና ነይሮም ስለዚ ፀፋፊዖም ሱቕ ከም ዘብሉና ሓሲቦም እቲ ዝሓሰብዎ ፖሊሲ ማለት ናይ ኢትዮጵያ ኢኮኖሚ ከም ድሕሪ ቤቶም ከም ድላዮም እናጓሕጉሑ ክኸድሉ ዝኽእሉ መንገዲ ዘይኽይድ ምዃኑ ምስ ረኣዩ ፀፋፊዖም ሱቕ ከብሉ ኢሎም ሓሲቦም ትውግእ ጀሚሮሞ ትውግእ ከምቲ ዝሓሰቡ ኣይከደን ተተሓሳስቦም ሓፂር እዩ ነይሩ ንውሕ ዝበለ ነገር ጠመተ ይነበረን ከምኡ ስለ ዝኾነ ድማ እቲ ናይ ኣብ ውግእ ኣካይዳ እውን ኣብ ሓፂር ግዜ ኣብ ትሕቲ ኩናት ኮይና ብዝገበርናዮ ምድላው እቲ ኣንጻሮም ተገልቢጡ ብዙሕ ናይ ኤርትራ ሓይሊ ተጎዲኡ ማለት ናይ ኢትዮጵያ ሓይሊ እቱ ብታሪክ ዝፍለጥ ኣሹም በፅሑ ዝኾነ ኮይኑ እቱ ተወደአሉ መንገዲ ተወዲኡ እዚ ቂም ገዲፉ እሱ ጥራሕ ግን ኣይነበረን ካብኡ እንዳሓረብ ዘሎ 20 ገለን ዓመታት ኣብ ኤርትራ ዝመፀ ድኽነት ኣብ ኤርትራ ዝመፀ ስራሕ ምስኣን ኣብ ኤርትራ ዝመፀ ፀገማት ብምሉእ ዋና ተሓታቲ ወያነ እዩ ተባሂሉ ገፊሕ ምንቅስቃስ ይግበረሉ ነይሩ ሓሳዳት እናተባሃለ ኣብ ክንዲ ናትና ፖሊሲ እንታይ እዩ ንምንታይ ኢና ተጋጊና ምንታይ ኢና ፀገም ኣጋጢሙና ልካ ናይ ባዕልካ ፀገም ሪኢኻ ንኡ ንምፍታሕ ምንቅስቃስ ናይ ደገ ወፃኢ ምክንያት ብምድላይ ናይቱ ኣጋጢሞም ዝነበረ ፀገማት ብምሉእ ድማ ብናይ ወፃኢ ፀገም ምክንያት ተፈጠረ ጌርካ ብምቕራብ ናይ ጽላኣት ናይ ፖለቲካ ስራሕ ብቐጻልነት ተሰሪሑ ኣብ መንጎ ክልቲኡ ህዝብታት ዝነበረ ፀገም እናሓመቐ ኸይዱ ኢሳያስን ሰዓብቱን ድማ ግዜ ይጽበዩ ነይሮም ሕነ ዝፈድዩሉ ሳቶም ትሒዞሞ ዝነበሩ ግናይ ኣተሓሳስባ ኣርሒቑ ዘይጥምት ኣተሓሳስባ ናይ ክልቲኡ ህዝብታት ርክብ ናብ ዝለዓለ ደረጃ ክወስድ ዝኽእል ኣተሓሳስባ ዘይርኢ ብግዝያዊ ዝኾኑ ኣብቲ ናይ መጀመርያ ውግእ 150,000 ወታደር ሒዝና ኣለና 6 ዙር ሳዋ ዓሊምና ኣለና ናይ ኢትዮጵያ ሰራዊት ናይ ትግራይ ሰራዊት ተበቲኑ ኣሎ ፀፋፊና ሱቕ ክንብሎም ኢና ኢሎም ኣትዮም ሓፂር ብዙሕ ርሕቀት ዘይከደ ግናይ ኣተሓሳስባ እዩ ነይሩ ኣብቲ ካልኣይ ግዜ ድማ ነዚ ባዕሎም ዝፈጠርዎ ፀገም ሕነ ንምፍዳይ እናተዳለዉ ፀኒሖም ግዜ ኣብይ ኣሕመድ ምስ መፀ ግዜና መፅኡ ኢሎም ብሓደ ተሰማሚዖም ናይ ኣምሓራ ልሂቃን ዋና ፀላኢ ሕብረ ብሄራዊ ፌደራሊዝም ዘምፅ ዘሎ ናይ ትግራይ ፖለቲካዊ ኣተሓሳስባን ኣብ ልዕሊ ናይ ኢሳያስን ሰዓብቱን ሰራዊት ስዕረት ክሽከሙ ዝገበረ ናይ ትግራይ ኣመራርሓን እዚ ክልቲኡ ንምጥፋእ ምስራሕ ጀሚሮም ኣብዚ ኸይድ እዚ ናይ ደገ ደጋፍ እውን የስኣኑ
ኢሳያስ ከም ደላላ ኮይኑ ንዓረብ ምስራቃዊ ቀይሕ ባሕሪ ተቋፂርኩም ኣለኹም ምዕራባዊ ቀይሕ ባሕሪ ድማ ውሑስ ክገብረልኩም እየ ብዝብል ኣተሓሳስባ እቲ ዝለዓለ ናይ ኢኮኖሚ ምንቅስቃስ ዝግበረሉ ናይ ቀይሕ ባሕሪ መስመር ብልዕሊ ክሻብ ዳርጋ 1 ትሪልዮን ኣቢሉ ዝበፅሕ ዶላር ኣብ ዓመት ዝንቀሳቀሰሉ ናይ ቀይሕ ባሕሪ መስመር እቲ ምዕራባዊ ሳይድ ምዕራባዊ ጎኒ ውሑስ ክገብረልኩም እየ ውሑስ ንምግባር ድማ እቲ ካብ ምጽዋዕ ንታሕቲ ዘሎ ናይ ዓፋር ሕብረተሰብ ድሌቱ ኣይሕሰብ ማለት ኣብ ግምት ኣይኣቱ ፖለቲካዊ ተሓሳስቡ ምስ ዝህዝ ዘሎ ናይ ኤርትራ ኣሃዳዊ ዝኾነ መንግስቲ ዘለዎ ቅርበት ልሕልሕ ስለ ዝኾነ ቁጥሩን ውሑድ ስለ ዝኾነ እዚ ውሑስ ንምግባር ናይ ኢትዮጵያ መንግስቲ ናብዚ ግልጋሎት እዚ ክመጽእ ነይርዎ ናይቶም ኣምሓራ ድሌት ኣብ ግምት ብምእታው ናብዚ ግልጋሎት እዚ ንምምጻእ ንዕራብ ናይ ቀይሕ ባሕሪ ናይ ንግዲ መስመር ሙሉእ ብሙሉእ ኣብ ትሕትናቶም ቁፅር ንኽኣቱ ንምግባር ንውሕ ዝበለ ግዜ ናይ ደላላነት ስራሕ ይሰርሕ ስለ ዝነበረ ኢሳያስ ንኣብይ ኣሕመድ ምስኣቶም ኣራኺቡ ኣቐደመ ኣቢሉ እውን ናይ ዓሰብ ፖርት ኣዕራብ ከም ድላዮም ንወታደራውን ሲቪል ፐርፐዝን ክጥቀምሉ ፈቒዶም ኣብ ከይዲ ስምምዕነቶም እውን نزوم نايم حرالي هيك أن محز نا إثيوبيا عباينت قال ملز بحال نجر نمقرب بحر حيلي كنا أمولكم هنا زبل زرابة العلوم essentially تو بحر حيلي ناي عرب ناي نقدم كساسن قواز أروز دولي قيح بحرن وارديا خوين زجلجلي يكون كم زيهم زمسلو نايم حرالي هيك أن دليتن سميتن appeals جورو نجاراتون حواويسهم ناي عرب technical support technical دقاف كم زرخو غيرهم ثلاثة يوم بتعناجو من قدي ننوح حزب الأوان بلان الناجور لصنحوج عدلاي مدلاو ودينا أنا عبزول الأوان تجمروا وجينا أبكيد زي أتي قداي بسلام المفتاح بس خلوت تماس على حساس باز اللوم سبات عبيتي أبناء إثيوبيا بوليتيكا ونصبغ إنفلونس اللوم سبات انكساس نقبر نيرنا أنا ونو انكساس يقبر نيره تمثلت أو ملعب نايتو تعشمو نايتي انكساس أتي هز الله حبر بهراوي فيدراليزم مسارات زجبر الجمنجستي كبر كابزي وصع زلو بوليتيكا وصقامات دما بزاته بميت بديالوج كفتح اللهم زبل وام حزنا عنا نقاسات نيرنا أبزم نقاسات زي ناب تقراي مسئي بزغرب الأوان بزح تقاومو عيرين نيرة دقاف نيرو أب ديساباقن أبي أحمد مس أبي أحمد أحد ثلاثة جديد تراهين هنا أبزو قدايتن أب كارلوت قدايتن شعوان نتو قداي بخالي من قدمبر بسلاموي ميت ناي مفتاح دليت كم زيله قلت سيد ناخونا مزيو في الله افترى مجرى شعوان بستراخو كوطري يلعللو نيرة مسز بتقراي تبع أسلها مسز بتقراي زولو صقم ندعا زي فتح خابز عد عبي صقم كمزيو لازم نسكت فتح لك أنا وكيل يلعللو نيرة مجرى شعوان حدا زربا العلو لي سخاب تقورو على متعي مساواتهم تقورو على محتاتس حزب تقراي عبيتي رابحاتات اللو حدا هوموجينيوس يو معناته وشتوس بزح مكفال زلو يكونن متعم وهود حزبي يو زي عبي عقمي يو كالاي حزب تقراي بوليتيكاوي كوميونيتي كبحال زغيل يو نقدات سب نجيرو يكاب بارتات جلسة مع زي كونس بوليتيكاوي زخنا من قدي النار عيه أبناء بعلو مدم تاز بتصح حزبي يو سالساي بتعم عميق زخنا وتهدرا وتراديشنال له بسقام وان بزح مسوات نتكفيلو ناس أنه حسنا مقبار
ታሪኽን ትራዲሽንን ኣሎ እዚ ናይ ኣዋን ገለ ትግራይ ተገበረ ጥራሕ ዘይኮነስ ቅድሚኡ ዝነበሩ ታሪኻት ብምልኦም እውን ነዚ ዝምስክሩ እዮም ዝዓቢ ዓብዪ ዓቕሚ ኣሎ ኢልካ ትዛረብ ኢኻ እዚ ዘረባ እዚ ኣሚንካሉ ዲኻ ትዛረብ ዘለኻ ዋላ ናይ ፖለቲካ ኮንሳምፕሽን ኢልካ ኢኻ ትዛረብ ዘለኻ ይብለኒ ኣይ ናይ ፖለቲካ ኮንሳምፕሽን ኢለ ይዛረብን ስለዚ ኣምነሉ እየ ዝዛረብ ይብሉ እምበኣር ይትጋገይ ዝኾነ ህዝቢ ብሓይልን ብገንዘብን ዘይንብርከኽ ህዝቢ የለን ህዝቢ ትግራይ እውን ካብዚ ተፈለየ ኣይኮነን ይብለኒ በዛ ተሓሳስባ እዚ ትኸይድ እንተሊኻ እዚ ተሓሳስባ እዚ ትኾይድ ናይ ፖሊሲኻ መበገሲ ተጋጊኻ ኣለኻ ይብሉ መጨረሻ ድማ ብዛዕባ ህዝቢ ትግራይ ድቃስ ኢንካ ይትሕደር ዝፍትሐሉ መንገዲ ክንፈትሖ ኢና ብዙሕ ድቃስ ዘስነካ ነገር የለን ይብለኒ ኣብዚ ግዜ እዚ እቲ ጉዳይ ኣንፈቱ ናበይ ወገን ይኸይድ ከም ዘሎ ብጣዕሚ ግልጽ እናኾነ ይኸይድ ኣብዚ ማእኸል ያው ናይ ኦሮሚያ አርቲስት ሃጫሉ መቕተልቲ ይመጽእ ኣብ ኢትዮጵያ ዝነበረ ፖለቲካ ድማ ብሰላም ንኽመጽእ ዝግበር ምንቅስቓስ ዘሎ ዕድል እናጸበበ ብሓይሊ ናይ ምፍታሕ ዕድል እናበርትዐ ዝኸደሉ ኩነታት ብጣዕሚ ግልጽ እናኾነ ይመጽእ ካብዚ ግዜ እዚ እንድሓር ያው መቐለ መጽኤ ድሕሪ ዘሎ ዴቨሎፕመንት ዘሎ ነገር እዩ እና ተህዝ ተጀሚሩ ዘሎ ኩናት ኣብዚ ናይ ገምገም ቀይሕ ባሕሪ ናይ ባዕሉ ነዊሕ ታሪኽ ናይ መንነት ታሪኽ ዘለዎ ናይ ባዕሉ ነዊሕ ናይ ጀግንነትን ናይ ነጻነትካ ምኽባርን ታሪኽ ዘለዎ ህዝቢ እሞ ኣብ ሓፂር ርሕቐት ነዊሕ ርሕቐት ኣብ ዘይኮነ ከባቢ ዘሎ ህዝቢ እዚ እዩ ህዝቢ ትግራይ እዩ ኣብ ልዕሊኡ እቲ ሕብረ ብሄራዊ ፌደራሊዝም ዝበሃል ስርዓት ተቃሊሱ ብዙሕ መስዋዕትነት ከፊሉ ዝተኸለ ህዝቢ እዩ ስለዚ ኣብ ኢትዮጵያ ኣሃዳዊ ስርዓት መስሪትካ መንጎ ኢሳያስን ናይ ኣምሓራ ልሂቃንን ዝምድና ፈጢርካ ናይ ኣዕራብ ደላላ ኮንካ ካብኣቶም ዝርከብ ጥቕሚ እናረኸብካ ንምኻድ እቱም ዋና ዕንቅፋት ህዝቢ ትግራይ ስለዚ ህዝቢ ትግራይ ብመጺእዎ ዘሎ ኩናት ወያነ ስለ ዘሎ ገለ ኣይኮነን ብመንነቱ ካብ መንነቱ ብዝምንጩ ናይ ፖለቲካዊ ኣተሓሳስባ እዚ ብዝፈጥሮ ዕንቅፋት ዝመጽእ ኩናት እዩ ህዝቢ ትግራይ ኣብ መንጎ እስልምናን ክርስትናን ተኸኣኢሉ ዝነብር ክልቲኦም ሃይማኖታት ቅድሚ ሃገር ተቐበለ ክልቲኦም ሃይማኖታት እውን ተሰማሚዖም ዝነብሩሉ ህዝቢ እዩ ካብቶም ማእኸላይ ምብራቕ ዘሎ ኣተሓሳስባ and culture ተፈለየ እዩ ኣብ ልዕሊኡ ድማ ተዓንተዎ ዝገለጽኮ ናይ ነዊሕ ግዜ ታሪኽ ኣሎ ናይ ህዝቢ ታሪኽ ናይ ነጻነት ናይ መሰልካ ምኽባር ናይ ጀግንነት ታሪኽ ኣሎ ስለዚ ነዚ ህዝቢ ከይንበርክኽካ ነዚ ህዝቢ እዚ መንነቱ ከይሕደካ ከይፀቐጥካ ኣብዚ ከባቢ ብጠቕላላ ዝግበር ናይ ፖሊሲ ለውጢ እሞ ሕብረ ብሄራዊ ፌደራሊዝም መጥፊእኻ ኣሃዳውያን መንግስታት ከም ድላዮም ነቲ ህዝቢ የማን ፀጋብ እናንቀሳቀሱ ዝኸድሉ ስርዓት ምምጻእ ዘይከኣል ምዃኑ ተረድኡ እዚ ንምምጻእ ድማ ኩሉ ዓቕሞም ግዜያዊ ምክንያታት እውን ጸብጺቦም ናይ ኣምሓራ ትፈንት መስሪቶሞ ዝነበሩ ስርዓት ምጥፋእ ኣሎ ናይ ኢሳያስ ኣብቲ ዝሓለፈ ባዕሉ ዝጀመሮ ኩናት ጥራሕ ኣይኮነን ኣንፊትዎ ዝነበረ ናይ ዕቤት መንገዲ ተኾሊፉ ገይሩ እዩ ዝርዮ ብተጋሩ ምክንያት ተኾለፈ ገይሩ እዩ ዝርዮ ካብ ናይ ባዕሎም ናይ ውሽጢ ናይ ፖለቲካ ኣረኣያን ናይ ፖሊሲ ጸገምን ተፈጠረ ጸገም ዘይኮነስ ናይ ህዝቢ ኤርትራ ጥሜት ናይ ህዝቢ ኤርትራ ስደት ናይ ህዝቢ ኤርትራ ጸገም ብምሉኡ ብወያነ ተፈጠረ ጌርካ ናይ ምርኣይ ስለዚ ሓሲቦሞ ዝነበሩ ካብ ካሊእ እናመጠጥካ ንምዕባይ ሓሲቦ ዝነበረ መንገዲ ወያነ ዝኸለፎም ስለዚ ነዚ ከጥፉ ሞት ዝጀመሩ ወግና ኣተሓሳስባ ሱር ክሰድድ ባህጊ ዘለዎም ኣብ ትሕቲ ኢሳያስ ምስ ኢሳያስ ተወዲቦም ዘለዉ ናይ ኤርትራ መራሕቲ ምስ ናይ ኣምሓራ ልሂቃን መራሕቲ ስለትገጣጠመ እዚ ንምፍጻም ድማ ካብ ባሕሪ ማዕዶ ዘሎ ኣዕራብ ሓገዝቲ ኮይኖም ስለ ዝመጽሎም እዚኣቶም ኩሎም ብሓደ ተሓጋጊዞም ዘካይድዎ ውግእ ስለዚ ተፈጥሮና ከይቀየርና
ባህርنا كيغيرنا مننتنا كيغيرنا تخينات كترفي يخلن لهم نساتهم مننتهم كيغيروا نساتهم بهاقهم كيغيروا تخينات كترفي يخلن لهم زخينات زي ويانا سلازلو زي سلازلو ويانا صقم سلاز فتره غلط تغبر ነገር ይኮነ ሲአቶም ብብሎም ትኹይናት ዋና መሰረቱ ህዝብ ትግራይ በመንነቱ ምክንያት ብዝሓዞም ፖለቲካዊ ረኣያን ናይ ዕቤት መንገድን ንኻልኦት ዝውሓጠሎም ስለዘይኮነ እዚ ንምጥፋእ ንምብርካኽ ድሌቶም ንምግባር ናይ መጀመርያ ከዳኽምዎ ዘለዎም ህዝቢ ትግራይ ኢሎም ኣሚኖም ዘካየዱ ኩናት እዩ ስለዚህ እቶም ኣጋ መጨረሻ ወገን ዝነበሩ ምስቲ መንግስቲ ተገበሩ ዝረረባት ዘርእይዎ እዩ ናይ ኩናት መበገስ ድማ ናይዞም ኩሎም ሓይልታት ጽኡል በጋጣም ተፈጠረ ነገር ኣይኮነን በብናይ ከከና ናይ ባዕሎም ምክንያት ተበጊሶም አንጻር ህዝብ ትግራይ ከም ህዝብ መጠን አንበርኪኹም ንምግዛእ ካብ ዘለዎም ባህጊ ተሰማሚዖም ዝገበሩ ኩናት እዩ ስለ ኣይምተረፈ ዝኸበርኩም ተኸታተልቲ ድምጽ ወያነ ትግራይ እትከታተልዎ ዘለኹም ቃለ መጠይቅ ምስ ተጋዳላይ ጀነራል ጻድቃን ገብረ ትንሳኤ እዩ ተጋዳላይ ጻድቃን ገብረ ትንሳኤ ኣብ ትሕቲ መንግስቲ ትግራይ ነቲ ህዝባዊ ኩናት ንምምራሕ ናይ ዝተጣየሸ አካል ማለት ሴንትራል ኮማንድ ናይ ተባለ ዝጽዋዕ አካል አባል አመራርሓ ኮይኑ ዝቃለስ ዘሎ ተጋዳላይ እዩ ሕቶና ሕዝውን እናቀጸለ እዩ ጻድቃን ኩናት ከመይ ከም ዝጀመረን አጠቃላሊ ታሪኩን ገሊጽ ካልና ኣለኻሞ ሕዚ ኣብ ኩናት ተኣትየሎ ዝተወሰነ ዋርሕ ድማ መጺና ኣለና ከይዲ ኩናትን ሕዚ ዘለዎ ምዕባለን ከመይ ትሪኦ ንስኻ በአካል ተከታተሎ ስለ ዘለኻ ካብ መጀመርያ ክሻው ዝተመርሖ ስለ ዘለኻ ከመይ እዩ ከይዲ ኩናት ከመይ ሕዚ በጽሕዎ ዘሎ ምዕባለኸ ከመይ ክንገልጾ ንኽእል ከምታ ቀድመ ቢለ ዝገለጽክዎ እቲ ኩናት ቶም ጸላእትና ተዳልዮም ሓይሎም ኣኻኺቦም ነዊሕ ግዜ ወሲዶም ኣብ መንጎኦም ስምምዕነታት ፈጺሞም ዝጀመርዎ ኩናት እዩ هذين ناي انت اشمو بناي سمن از متقعد سله تفصمه تغبره ኩናት እዩ ገለመለ ኢሎም ቀርቦ ዝፍትኑ እዚ ሰውሉ ነበርያ ነበረይ ኣብ ጠቅላላ ትኸይዲ መንግስቲ ትግራይ ናብ 22 ቢሊዮን ዝኾና ፍሉይ ሓይሊ ዝበሃላ ቦጠሎንታት ነይረን እዚኣተን ተደሚረን 10,000 ቢሊዮን ይበጽሓ ነይረን ካልኣይ ድማ በሽሓት ዝቁፀር ናይ ምልሻ ሓይሊ ነይሩ تنايم الشحيل ببجزوز قمت زي تطرنفه بزح تعشم قبل زغل بزح سرعو كايدوس نسال اجت يموت او قبل زغل عينه حيلي اي نبرن سلازي تمدلاو بتعم تحوتي نيرو تحارتو فينات ناتقارب مس كده لمنجست تግራይ ዝነበሩ መማረጽታት ግልጽ ምልክታት ምርኣይ ጀሚሮም ሓደ ናይ ሰሜን ምዕራብ እዝ ዝበሃል ሓድሽ እዝ ቆይሙ እዚ ናይ ሰሜን ምዕራብ እዝ ዝበሃል ካብ ገሊኡ ክፋል ናይ ምዕራባዊ ትግራይ ሒዙ ንወልቃይት ሑመራ ብምሉእ ዝሕዝ ገሊአን ሃብታቱን ካብኡ ናብ ሰሜን ምዕራብ እዝ ዝወስድ ምስቲ ናይ ኣምሓራ ልሂቃን ወልቃይትን ሑመራን ናትና እዩ ዝብልዎ ፖለቲካዊ ተሓሳስባ ክገጥም ተገይሩ ተሰርሐ ናይ ኮማንድ መምዕራይ ነይሩ እዚ ግልጽ ዝኾነ ምልክት የርኢ ነይሩ ጽንሕ ኢሉ ቶም ኣብ ትግራይ ዝነበረ እዝ ናብ 6 ወይ 7 ዝኾኑ ጀነራላት ብሓደ ዝተራሒሎም ሓደሽቲ ጀነራላት ክመጹ ተወሲኑ እዚኦም ዝግበረሉ እዋን ናይ ትግራይ መንግስቲ ነቲ ናይ ጀነራላት ለውጢ ጠጠው ቢልዎ ተቃዊሙ እዚ እናተገበረ እናሃለወ ናብ ሰሜን ምዕራብ እዝ ክፍለ ጦራት እንኮላይቱ ናይ ኮማንዶ ክፍለ ጦር ናብ ጎንደር መጽዮም ናብ ሑመራ ብዓኽር አንፈት ምንቅስቃስ ጀሚሮም ነይሮም ኣብ ወልድያ ቆቦ ብዙሓት ክፍለ ጦራት ተኣኪበን ውግእ ይዳለዋ ነይረ እዚኦም ዝኾነሉ እዋን መንግስቲ ትግራይ ዝነበሮ መማረጺ ተን ነበራ ውሕዳት ቦጠሎንታት ነቲ ብቁፅሪ ይኹን በጽዋር ካብኣተን ዕር ዓብዪ ዝነበረ ናይ ሰሜን እዝ ብምንጻር ሓፂር ብዝበሃል ግዜ ኣብ ትሕቲ ቁፅሪ እትየን እዚ ቶም ጸላእቲ እውን ተጸበይዎ ዝነበረ ኣይመስልን ምድንጋጽ ፈጢሩ ሰላም ዝደሊ ሓይል እንተዝኸውን ካልእ ሓሳቡን መመጸ ዝኾነ ኮይኑ ግን እዚ ቁፅር እናተገበረ ዝነበረሉ እዋን እቲ ውግእ ተዳልዮም ስለ ዝነበሩ ተውግኡን ኢሜዳት ተጀሚሩ ንኣብነት ኣባዕኸር ምስ ሓምሻይ መካናዲት ክፍለ ጦር ውግእ እናተገበረ ዝነበረሉ እዋን ተን ፍሉይ ኣሃዱታት ናይ ካብ ኣዲስ ኣበባ ተዋዒዙ መጽኡ ዝነበረ
مبل 33 كفل طورن ناي كوماندو كفل طورن افتو قاتيهم نيرهم قريبهم اتيهم نيرهم ابزو وانزي وما حجر زنبر ناي شعبيا حيلون نحمارا مدبداب جميرو منግስት ትግራይ ብትዋንቲ ወይሱቅ ኢሉ ጸኒሑ ናይ ሰሜን እዙን ካብ ውሽጢ ቶም ብደገ ተኣኪቦም ዘሎ ሓይልታቱን ካብ ደገ ክልቲኦም ብሓንቲ ብሓፂር ግዜ ምናልባት መዓልታት ብዘይመልእ ግዜ ጠቕላላ ከፍርስዎ ምጽባእ እዩ ወይ ድማ እዚ ክከላኸለሉ ዝኽእል ኩነታት ምፍጣር እዩ ነይሩ ሕዝቲ መንግስቲ ከመይ ስለ ዝገበሩ ኢሉ ከም ምክንያት ከቕርቦ እዩ ዝፍትን መሰረት ዘሎ ምክንያት ኣይኮነን እዚ ምስ ተገበረ ትውግእ ቀፂሉ متوجه أمونجو كلتا زي تمتعطون حيلتات زبرت نروجي أتي أو تجري زنورة وحر قصر زنورة فولي حيلي زتنا يسمين إز حيل مقصات راح زي كونه شابا عرفته بزيهب نحد ورحي كبيد وجه أو أمولو تجرياتي بمعرا وجن كاب حمرا ناشجر زمسنا بلسقنا حيل نيرو كاب بعد ما معرواوي إرترا بمعرواوي تجري كاب إرترا شجيرو زمسنا إرترا حيلي حبي حيل نيرو معتك في الطرات زلوا بزلام بسا جنبار ناب مأخل عدزاتو حبي حيل نيرو أربعة إز نيرو موناي شعبي حيلي ثلاثة يوم إز ثلاثة يوم كوماند نعملو وقعتهم بدو دما نابل سجن حيلي برايا وجن بملو حيلو ناب وقعتهم نحد ورحز أكل كبيد مربراب تخايدو كبيد عنوات بسحو أبزي قلت كخون زلوا نجار نتاعيو تي خوينات نابر تاعي قبل عيل صلاة بس حكا جوالتو نابز حمس كده نتخوينات بمسرته صغيرة عدنت مغيرة تفتيو بسون أو عد عرب زمزقة سب زي بلن درونس نتي كاب سمين إز وسيدنا عاتقنا نتكاملو زنورنا أسوار نافليا متكع جميرا نا أبز حدور حتى جور وجه تن حين عاتقنا ينورنا تانكتات عاتقنا ينورنا مدافع تقاسيرنا ينورنا تأيتي تقاسيرنا ينورنا ندادي تقاسيرنا ينورنا سنكي تقلال نيوقع عمنا بليتن كأترن زي قارص نيدرون دبداب كتفق تغير زي بجبط اب عد غزو مزنور تنكر زبل شعبياون نكي زبل ناي مكلخال عقمي تنتانكتات المدافعين بتندرون مصطفى كفرس تجديد أورايا زقبل زنور وق ناب صرمت كعت كسجر بحد مكانايزد برجيد من دلاو زقبروا زنور اوان أتي مكانايزد برجيد مولو بتندرون بحد اللي تسلسطفه نحيل ميزان تعالى لا تغير وزيت راح يكونن حدش أبتي وق أبقمت آتو زي نور حيل سلزخونه فتيرو وزنور سايكولوجيكال إفكتون قليل لي نور أبز خمسة مسألة زي تمتعتنا نعم حرا فولي حيل فانون نإيرترا كافتن 40 جلن كفلة طورات لعل 30 جلن كفلة طورات بمولئن ناي إثيوبيا تن 10 تخلت كفلة طور بمولئن 10 تخلتين أنصار زوم إسران كلتن زخونو فولي حيلي بطولنتات زقبر زنور زي تمتعتنا وق كبيد خسارة نابسها كبيد مربراب نابسها خيلو ترى مجمرة محرفنا يتوقعون دارقا بناتهم عاود تودأ مسيلو زين دحرزي كم بحدش توم حزب تجراي حارينو العال جميرو باش حاد قصروا مناسي عاتقهم قالوا لزدولي مخانهم قلصنا خونا خيدو نزيد ما زمرحو بجننتهم بوتادراو خلتهم ببقعتهم حري تمسكر لهم مكونات ناي تجراي جنرالات كولينلاتن مسبب خاوي زنور كادرات توديهم تعليم نعلمه سراوي تجراي كم فلحو أمولو تجراي كفلح جميل كم فلحو ببخابيو تعليمنا تخيده هادوتاتنا تفترة بناي شعبيان ناي بلصقنان قفعن بدلن عري زخوري منقسي ناب بشحات ناب تو تعليم يكبر له بحال بوتا نامسه نتعاطى هادوتاتنا تفترة هيدا
إزي مسفلتو تم صلاتي نتخينات كودو من قصاص جميرو بفلا الشعبية نتخينات أب تجراي أب حستير وان كودا وسينو بزي مسرت تن بتنا مجمرة معرفنا يتو تودي ليلن نعبير تاجت أن جيران زنورا فلوترات بمول أن مليسو نخببه مرحتي بمدفع نتو ويانا نتعللا بدمساس زخل استراتيجي مالت تخينات حدب تجراي قال أي أب حستير جزء كودا الله كابز دولة حساسات بجسو قصلا يزخنا خببا قصلا يزخنا دهسسا مكيار جميل أبزي قصلا يزخنا خببا دهسسا اكن زي ولا قفعت هتدم بز بيفتر سبات ببز خدو يقتل دكن شوي عمص شما قتل كله نامرص ايكونن زمساسل ነገር ايكونن مخنيات دلي ايكونن زقتل اقشتي قتل ابن عدير شاب شوعات شمونت اقشتي اما اخل بتخسيان زرشنم الله ابوز فتاتكم ሽማግለታት ይርስን ህፃናት ይርሽን ደቀ አንስትዮ ይዕምጽ ዝግፍዒ ዝበለጸ ህዝብ እናቆጥዖ እቲ ኣብ ከተማታት ዝነበረ ፋብሪካታት እና ፈትሓ ሙሳድ ጥራሕ ዘይኮነስ ኣብ ገባር ዝነበረ ቆፈው እና ጓሕጓሓ ሙሳድ ኮይኑ ክወስዶ ዘይከኣለ ድማ ኣብ ጣፍ ማይ እትወሉ ወይ ምስ ዳጉሻ ይሓውሶ ዘይገብሮ ግፍዒ የለን እዚ ግፍዒ ንህዝቢ እና ቆጥዖ ካሊ መማለጽ እናስኦኖ ነፃነቱ ብቅላስ ጥራሕ ምዃኑ መፍትሒ እናርአዮ ግልጽ እናገበረ ኸይዱ ከምቲ ዓንቶ ዝገለጽኮ በብኸባቢኡ ተበቲኑ ዝነበረ ካድረን ጀነራላትን ኮሎኔላትን ድማ እንኳን ዶ ተቆጥዐ መንእሰይ ንዓዱ ሓሪኑ ዝወጽ መንእሰይ ረኺቦም ኣብ ካልእ ኩነታት እውን ጀግንነቶም ሰራዊት ናይ ምናጽ ክእለቶም ተመስከረሎም ተፈለጡ ስለ ዝኾኑ ቀልጢፎም ብሓፂር ግዜ ኣህዱታት ምፍጣር ጀሚሩ ስለዚ ሻዕብያ ዝገብሮ ዝነበረ ኸበባ መዓት ኸበባታት እዩ ብክፍለ ጦራት ብብዙሓት ክፍለ ጦራት ዝግበር ዝነበረ ኸበባ እዩ እዚ ኸበባ እናፈንፅሐ ምውፃእ ጥራሕ ዘይኮነስ እተን ናይ ሻዕብያ ኣህዱታት ክበታትነን ጀሚሩ እናበታተነን እቲ ኸበባ ምንም ውፅኢት ከየምፀአ ብኣንጻሩ ግን ኣብ ትሕቲ ኸበባን ኸቢብካ ንምጥፋእ ዝግበር ምንቅስቓስ ናይ ሻዕብያን ሰራዊት ትግራይ እናገበለ ዝወፅአሉ ኩነታት ተፈጢሩ ኣብዚ እቲ ናይ ብልጽግና ሓይሊ ኣብ ኸይዲ ኩናት ዳርጋ ብጣዕሚ ዝደኸመ ሓይሊ ክኾን እዩ ዘቢሉ ሓደ ነዚ ቡቕዓት ምኽንያታት ኣለዉ ኣብ ሰሜን እዝ ዝነበረ ሓይሊ እቲ ዝበርትዐ ሓይሊ ናይ ኢትዮጵያ እዩ ምናልባት እውን ካብ 75 ክሳብ 75 ኣፅዋራት ናይ ኢትዮጵያ ከበድቲ ኣፅዋራት ናይ ኢትዮጵያ ዝነበረሉ ከባቢ እዩ ብሓይሊ እውን ብዝሕ ዝበለ ሓይሊ ዝነበረሉ ከባቢ እዩ ብፍላይ ብተተኳስን ስንቅን ዕጥቅን ድማ ዕብይ ዝበለ ምትእኽኻብ ዝነበረሉ እዩ እዚ እቲ ናይ መጀመርያ ናይ ፍሉይ ሓይሊ ኦፐሬሽንን ድሓር ናይ ዕራብ ድሮን ብዝገበርኦ መጥቃዕትን ካብኡ ዝተረፈ ድማ ሻዕብያ እናፅዓነ ስለ ዝወሰዶ ካብ ናይ ኢትዮጵያ ሰራዊት ትሕጃ ወፂኡ እዩ ዓብይ ምንካይ እዚ ጽንሕ ኢሉ ኣብ ራያ ዝተገበረ ብራያ ወገን ተገበረ ውግእ እቶም ተሪፎም ዝነበሩ ኣናእሽተይ ሰራዊት ክመርሑ ይኽእሉ እዮም ተባሂሎም ዝሕሰቡ ዝነበሩ ኦፊሰራት ሃሊቖም እዮም ብዙሓት ረጊፎም እዮም እቲ ኺሳራኡ ዝበፅሐ ብጣዕሚ ከቢድ እዩ ቀፂሉ ድማ ብናይ ባዕሎም ፖለቲካዊ ምንቅስቓስ ካብ 15 ክሳብ 17 ሽሕ ኣቢሎም ዝኾኑ ተጋሩ ኦፊሰራት ካብቲ ኣርሚ ወፂኦም ኣብ ቤት ማእሰርቲ ዳጒኖሞም እዮም እዚኣቶም ኮር ናይቲ ኣርሚ እዮም እዚኣቶም ሰለስቲኦም ምኽንያታት ተደራሪቦም እቲ ናይ ኢትዮጵያ ኣርሚ ብጣዕሚ ድኹም ሰሪሑ ውፅኢት ከምፅእ ዘይኽእል ምናልባት እውን መሊሱ እንደገና ተመዓራርዩ ዓድን ምክልኻል ዝህልዎ ቆመና ብጣዕሚ ኣጠራጣሪ ኣብ ዝኾነሉ ደረጃ ኣብፅሒዎ እዩ ስለዚ ህዚ እቲ ኩናት ዘካይዶ ዘሎ ሻዕብያ እዩ ናይ ኢትዮጵያ ሃርታት ተልየን እውን ኣብ ናይ ሻዕብያ ፕላን እየን ዝኣቱ ናይ ኢትዮጵያ ጀነራላት ናይ ሻዕብያ ጀነራላት ኣብ ዘውፅዎ ፕላን ተደራቢ ኮይኖም ትእዛዝ ተዋሂቦም ኣብኡ ኣትዮም ኣብኡ ዝሰርሑ ኮይኖም ዘለዉ እዚ እቲ ኩናት ናይ ሻዕብያ ክፍለ ጦራት ንቃልሲ ህዝቢ ትግራይ ንምጉዕፃፅ ብዝገብርዎን ቃልሲ ህዝቢ ትግራይ ድማ ናይዚኣቶም ምጉዕፃፅ እናፈንፅሐ እናገበለ እናዓበየ
ንኣቶም ዓብይ ጉድኣት እናብፅሐሎም ዝኸደሉ ዓይነት ኩነታት ተበፂሑ ዘሎ ሕዚ ክፍለ ጦራትን ኮራትን ተወዲብና ኣለና ቃልሲ ህዝቢ ትግራይ ብዙሓት ክፍለ ጦራት ፈጢሩ ኣሎ እዘን ንነዊሕ ዓመታት ተሃኒፀን ዝነበራ ጎብለል ናይ ኣፍሪካ ግዛዕ ምዛዕ እናተባሃለ ዝድረበለን ዝነበረ ናይ ሻዕብያ ክፍለ ጦራት ሕዚ እተን ኣብ 4-3 ኣዋርሕ ተፈጠራ ክፍለ ጦራት ናይ ቃልሲ ህዝቢ ትግራይ ይበታትነአን ኣለዋ ንብልፅግና ጥራሕ ኣይኮነን ዝብትን ዘሎ ናይ ሻዕብያ ክፍለ ጦራት እዩ ዝብትን ዘሎ ሰራዊት ትግራይ እዚ ዓብይ ትርጉም ዘለዎ እዩ ነቲ ቀጻላይ ዓወት ዘመላኽት እዩ ዓወት ህዝቢ ትግራይ ቃልሲ ህዝቢ ትግራይ ዘይተርፍ እዩ ምክንያቱ ንሕና ንፈትሒ ንማዕርነት ተቃሊስና ንዝረኸብናዮ መሰል ንኽረጋገፀልና ኢና ንቃለስ ዘለና ኣብ ዓድና ኮይና በዓልትና ንበዓልትና ክነመሓድር ናይ በዓልትና ጉዳይ በዓልትና ክንውድእ ከምዚ ዓይነት ህገ መንግስታዊ መሰል ኣቕሚጥና ኢና እዚ ህገ መንግስታዊ መሰልና እዚ ይከበረልና ኢና ንብል ዘለና ናይ ሻዕብያ ወታደራት ድማ እቶም ቀደም ጭቁንዎም ዝነበሮም ሓሩ ምስኣቶም ወጊኖም ናቶም መሻርክቲ ኮይኖም ምስ በዓል አንዳርጋቸው ጽጌ እናመኸሩ ናይ ኣምሓራ ልሂቃን ወኪል ዝኾነ መንግስቲ ኣብ ኣዲስ አበባ ሒዞም ህዝቢ ትግራይ ንናይ ኣምሓራ ጭቆና ምእንታን ክመዓራረይ እዮም ክፀቕጡና ዝወግኡ ዘሎ ፍትሒ የብሎም ትክክለኛ ዓላማ ዝበሃል ነገር የብሎም ናይ ግዜ ጉዳይ እንተዘይኮይኑ ትፈትሒ ዝሃዘ ንትክክለኛ ዓላማ ዝቃለስ ህዝቢ ትግራይ ካሊእ መማረፂ እውን ስለዘይብሉ ተቃሊሱ መሰሉ ምርጋፅ ጥራሕ እምበር ካሊእ መማረፂ ስለዘይብሉ እቶም ምስዓሮም ዘይተርፍ እዩ እቲ ግዜ ድማ ንሓፀረ ይኸድ ከም ዘሎ ብግልፂ ይዝረአይ ኣብ ዝሓለፈ 3-4 ወርሒ ክፍለ ጦራትን ኮራትን ዝፈጠረ ናይ ህዝቢ ትግራይ ቃልሲ ኣብ ዝቕፅል እዋናት እዘን ክፍለ ጦራትን ኮራትን ናይ ምስራሕ ዓቕመን ናብ ዝለዓለ ደረጃ ከሸጋግረን እዩ መጠነኛ ክነመዓራርዮም ዘለና ክነስተኻኽሎም ዘለና ጉድለታት ከም ዘለው ኣለሊና ኢና ንፈልጥ ኢና ኣብዚኣቶም ንሰርሕ ኣለና ኣብዚኣቶም ንሰራሕና ናይ ሻዕብያ ክፍለ ጦራት ምብታን ዘይኮነስ ምድምሳስ ክንጅምር ኢና ምድምሳስ ክንጅምር ከለና ድማ እቲ ዓወትና እናተቀላጠፈ ክኸይድ እዩ ስለዚ ኣብ ምንታይ ደረጃ እዩ ዘሎ ኣብ ሓደ እዋን ኩሎም ተሓባቢሮም ሓመድ ክንልሕስ ገይሮምና ነይሮም እዮም ተወዲኡ ተባሂሉ ነይሩ እዩ ድግስ ገይሮም እዮም ኣብ ሸራተን ወዲእናዮ ኢሎም ኣብ ኣየር ተበተን ሕሩጭ ከመይ ጌርካ ትእክቦ ተባሂሉልና እዩ ሻላ ህዝቢ ትግራይ ሻላ መኮንናት ትግራይ ሻላቶም ሙሩያት ጀነራላትን ኮሎኔላትን ትግራይ ኩሎም መኮንናት ሻላቶም ንፉዓት ካድረታት ትግራይ እዚኣቶም ኩሎም ተዛሚዶም ብሓፂር ግዜ ክፍለ ጦራት ፈጢርና ነቲ ዝወረና ዘሎ ፀላኢ ክንብትነ ንኽእለሉ ደረጃ በፂሕና ኢና ሕዚ እናኸበብካ መራሕቲ ኣጥፊእኻ ናይ ህዝቢ ትግራይ ተቃውሞ ምጥፋእ ዝበሃል ነገር ከም ዘይከኣል ሻዕብያ ባዕሎም ይፈልጡ እዮም ኢሳያስን ሰዓብቱን ይፈልጡ እዮም ካብ ህዝቢ ንየ ዝተርፍ ነገር ነቱ ዝመፅእ ስዕረት ምምዕርራይ ጥራሕ እዩ ስለዚ እቲ በፂሕዎ ዘሎ ደረጃ እዚ እዩ ሰራዊት ትግራይ በፂሕዎ ዘሎ ምዕባለ ብፅቡቅ መንገዲ ገሊፅካዮ ኣለኻ ብስሩሕ እዚ ሕዚ ከም ትግራይ ኣቲናዮ ዘለና ህዝባዊ ኩናት ካብ ወረርትን ፋሽስታውያንን ሓራ ንምውፃእ ጀሚርናዮ ዘለና ኩናት ከመይ ክውዳእ እዩ ኢልካ ትሓስብ እንታይ ትንትናታት ኣለካ እቲ ኩናት ከምቲ ተገለጸ ብመሰረቱ ኣብ መንጎ ናይ ወራር ሓይሊ ናይ ኢሳያስ ሰራዊትን ኣብ መንጎ ህዝቢ ትግራይን ዝግበር ዘሎ ኩናት እዩ ናይ ኢሳያስ ህዝቢ ትግራይ ንናይ ኣምሓራ ጭቆና ንምምዕርራይ ምስና ኣብይ ኣሕመድ ብዝገብሮ ስምምዕነት ንኣታቶም ከም ማዕራር ኢሉ እዩ ኩናት ዘካይዶ ዘሎ ከመይ ዝውዳእ ዝብል ነገር ክነልዕል ከለና ብመሰረቱ ኣብ መንጎ ተወራር ሓይሊ ናይ ኢሳያስ ሰራዊትን ኣብ መንጎ ናይ ህዝቢ ትግራይ ናይ ተቃውሞ ሓይልን ከመይ ኢሉ ክውዳእ ዝብል ነገር ምምላስ እዩ ዝኸውን ዋና ነጥቢ ኣብዚ መስርሕ እዚ እቲ ናይ ኢትዮጵያ ሰራዊት ከምቱ ዝተባሃለ ተቐፅላ ኮይኑ ናይ ሻዕብያ ፕላን መራጎድ ኮይኑ ጥራሕ እዩ ኣብ ስራሕ ዝውዕል ዘሎ
نا كما يزودا أبزبل كلته ممارس الله كشاب هذي ناي سياس منقستي ناي سياس سراويت أتاخوينات أبز حصر جزء أب تجراي نتوما راح تخبيبنا بمنهم ساس ندفع يا إلهم تنكسر يسميهم زياف أي خالوا فشلا يا طرح زي كونت أب كيد تم فشل كفلت أراتهم ناتبتاتنا أتقامي هناتات ناتفتر لهم كيديو لازم هذا خلته ممارس الله تحد ممارسي كالتفهم من عدم خيرهم أو عدم تقميتهم كاب تجراي وزيهم توستنا عدمن تليوم عدمن من واحد كابزين دحزوا لنا نجار نأرترا حزب قداء يزخون سلزي حدا ممارس يوم زيو تخلي ممارس يوم هزون أب تجراي خوينا تخوينات نود أيال كام قصال خوني خليو وزين تقصيلهم موتهم ككلات فيهم مت فيهم ناي ككلات فيهم بخميز مستلق الطافة بايت الحسنا حمد الحسنا تلعلنا من تابس إن هم زلنا قلصيو كاب هزن يدما أنتم اللي نايم زلنا كنفتحهم زلنا تجمعات فتحنا ناو كميز مسألة ناي موجع عام بقعات كم نبتصح نفلتنا سلازي زي ناي نزيد لنا جزء طرح أنت زي كوينو ناي إيرترا سراويت أب تجراي تسعيرو ناي موسى قداي ذات ترى يكون توانا مخنيات دما نحنا نفتحي ناي بعلنا مسل نعدنا إن نقال السلام مساتهم دما مسلين يخوينهم نايم حرا ليك عن مسلين يخوينهم نانا نايم حرا تشكونا كم عراريو أكن دم حرا خوينهم يوم أنا تشكونا زلوا قادوا يو أبسحلنا عمتات مسؤوم كوين تواجه حزب تجراي أو international community إيرترا هقدر تكون بزول مسز بإيرترا متكلا وزخون قوام وسيدو تطوز بله حزب تجراي إسرائيل قالن عمتات أبي إثيوبيا زنورة بوليتيكاوي تأجم ناتشكم متكلا وزخون قوام حيزونا حزب إيرترا حتى دقيف تطوز بله حزب تجراي نايم حراج قناك نما عرارية كام سام حرا خويناك كنشوف كائنا لك وسين كام تاو قادوي جن زيو تتحسسوا جنايو تتحسسوا كابز تتحسس بازي زواجو زلوا تتحسس بازي دما كشاب هزون أفتن زوان خيرتات ناتشنفوا مسيام يوم كاب هزن يدما تعالى لا شنفتهم زي ترفي لذي سياسن سعبتون كل تمر جالو ويكاب تجراي موسى أدميهم من نوح ويدما تجراي مصنح ناتواجو أدميهم محصار زي تمرجو كاب هزن نية خلي كم تو عند فدا فيلم هروج لهم زعتوا تو وزعة كم قليل يكون تخينات نسوم بزمسلهم من قدي نعاتهم بستعمل من قدام معراريهم جميرهم ويا أول دو أجن ساعتهم بزدلوا من قدي يخون أنت سراويت إيرترا مرجعات اللو عبزيب اللولوان نابنا إيرترا تعوم تخيدك على سينتيلو مرجع له ناي سياس مقل قلاي مخان قدنا يكون عديك خدين تيلو مرجع له عدوك خدي خلي يلا نوصعك خدين تيلون ناي تجراي من قصة وعي تجير له حزب تجراي سراوي تجراي تقبلوا نابدو دلي عدك كفانو يخلي سياتهم بمول أم قديفو ناي سياسن سحبتون عدمه كالناوح كواقعين تيلو دما موت مريص الله موت يتصبي زين ينتن مرجع لازم كما يزود دا بعوض حزب تجراي هم زود دا منهم ترتري له تي نايت عاوة متعز ملكت جن نتوانا تواسعي خوينو زنقاس عزلونا إيرترا حيل سلازخونه أقدموا وصيو عدو تكزي أب حزب زبصح صقم أب حزب زبصح بدل قفعي كحاز تريخل ناتو عدمون اشتاك النوع حيخل يخون يلن كم تاز نوركوا قلت ليلو انتقصتوا لدما بتوز مسأنا يقلت عفنا كايدان ناتو عدمن نحصر له جزء نوي حيخون هذه أودادو زي زملكتي أبزي أبتي international community قفح مقصاص كم ذلوا يفلتيه إساس كلهم
تفلالي تعشمو مالت قصة بركة نقربة قبل يفتني أمريكاويان نا إثيوبيا حدنت بتعميش يبلهم كم زلوا سلز فلت نا إثيوبيا حدنت تبقى أنا إيه يزول زلوا إثيوبيا حنت هناك تقصل زخلا أنا إيه نحرنا أي زي حزكم إثيوبيا كتفرارسيا ويانا كفرسوا أيو يوم زلهم زلوا ناب حد عرب خير كله معربا وجماجم أي بحري وحس قبر لكم إثيوبيا حيزة أنا إيه صادليت المخانس اللي زفلت دي عيلو كدلل يزفت نزلو نايدل على سراح يسرح زلو أب السودان تخيلو ناي إثيوبيا ناي السودان نسقم كم أفريقيا نحنا بعلتنا نفتحيه ناي وسع سواتي نمسي أنا إيش ما قل خوينا كفتح لكم يزول زلو نابم حرك خير كله ويانا إيه والناس طلعهم ويانا كتفوا لكم يعني سلازم مساي بحرهم تسمعهم نورو يزول زلو نخلو نناتو زمثل قصة بركة حيزو النقربة نخلو زسرح مسؤول النقربة ادميو كناو حيز فتنزلو أبز كله كالكوليشن جن أبز كله حساب نهزب تجراي كم هزب متن بقبو زي يردع تجراي عميق ناينس عنتن جيجننتن مننت كم أخبارن تاريخ زي تجنزبه عتحساس بحي سلازي تي سعرت ناي إساس منقصة زي ترفيو ناي جزية قد أيو كشاب كن داي قلتف كشاب كن داي زنقة كزرارب تخينون زي زرارب عاوت حزب تقراي زي ترفيو مغنياتو كافتو بس إحنا يزنورنا درجة تلعلنا وزهز بس إحنا يزلنا درجة بس إحنا مثلا نعسرتات عمتات كتفتافات صنحة خفلة طورات مبتان زبس سراوي تقراي زياتن حد صقمات فتحو زياتن مدمساس أي جزء يوصل له ስለዚህ እዚኡ እቲ ኣወዳድራ ኣብዚ ከምቲ ዓንቶ ዝገለጽክዎ ሰራዊት ኤርትራ ምርጫ ኣሎ ወይ ኣብዚኣ ኮይኑ ሞት ምጽባይ ወይ ካሊእ ምርጫ ምምራጽ ናይ ኢሳያስን ናይ ሰዓብቱን ዕድመ ንምንዋሕ ኣብዚ ሳቶም ዝለኣኽዎ ነገር እናፈጸመ ምጽናሕ ኣማራጺ ክኾን ይኽእል እዩ ሞት ይጽበይ ማለት እዩ እዚአን እንተን መወዳእታ እሺ ተጋዳላይ ጀነራል ጻድቃን ገብረትንሳኤ ምስ ባዕዳዊ ወራሪ መንግስት ኢሳያስ ብምዃን ህዝቢ ትግራይ ዘበሳብስ ዘሎ በፋሽስት አብይ አሕመድ ዝተሸመ ጊዜያዊ ምምሕዳር ዝበሃል ጉጅለ ባንዳታት ኣሎ ትግራይ ዝኹሉ ትግራይ ዝፍጸም ዘሎ ግፍዕታት ከም ዘይተፈጸመ ይዝርኢ ሓደ ግዜ ድማ መን ፈጻሚኡ ምዃን እኳ ከይተፈለጠ ሽግራት ከም ዘለዎም ሲሉ ናይ ምልስላስ ዝመስሉ ቃል ዓለማዊ ዘረባታት እውን እትርእየሉ ሕዘሎ ኣጠቃላሊ እዚ ምስለኔ ናይ ኣምሓራት ምክሕቲ ዝኾነ ጊዜያዊ ምምሕዳር ዝበሃል ምስ ኣብይ ተሻሪኹ ዝወገአና ዘሎ ንህዝቢ ትግራይ ጊዜያዊ ምምሕዳር ዝኸዶ ዘሎ ክያዶ ከመይ ትዕዞ እንታይ ትዕዝብታት ኣለካ እስኪ ኣብ ቀረባ ግዜ እቱ ነባር ናይ ትግራይ ምምሕዳር ዝበሃል ነበረ ተላዒሉ ሓድሽ ምምሕዳር ተተኪኡ ተባሂሉ ምስ መፀ እቱ ሓድሽ መማሓደሪ ዝገበሮ ዘረባታት ብሬድዮ ሰሚዐ ነይረ ንኣይ ዘሕለፈለይ ነገር እንታይ እዩ እቲ ምስ ኢሳያስ ኮይኖም ኣውፂኦሞ ዝነበሩ ፖሊሲ ኣንጻሮም ከም ዝሰርሐ ተረዲኦም እቲ ዕላማ ዘይኮነስ ናይ ታክቲክ ለውጢ ክገብሩ ከም ተሰማምዑ እዩ ዝረደን ኢሳያስን ሰዓብቱን ኣብቲ ኩናት ኣብ ዝግበረሉ እዋን ንሰምዖም ነርና ንህዝቢ ትግራይ ሲ ጥይትን ጥሜትን ጥራሕ ዘድልዮ ይብሉ ነይሮም እዚ ናይ ኢሳያስ ናይ ናቱ ጀነራላትን ዘረባ ጥራሕ ኣይኮነን እዚ ናይ ኣብይ ኣሕመድ ዘረባ እውን እዩ ጥይትን ጥሜትን ሂቦም ንህዝቢ ትግራይ ከንበርክኹ ተላዒሎም 6 ወርሒ ሰሪሖም 6 ወርሒ ሙሉእ ጨፍጭፎሞ ንምዝራው ዘስካሕክሕ በደል ፈጺሞም ኣብ ልዕሊ ህዝቢ ትግራይ ዓለም ብምሉእ ጫውጫው ዘለሉ ስራሕ ሰሪሖም እዚ ግን ንህዝቢ ትግራይ ኣሓሪንዎ ዝተቆጣዐ ሕኑኡ ክፈዲ ዝደሊ ጸላእቱ ከጥፍእ ዝደሊ መንእሰይ በሽሓት ናብ ሰራዊት ክቀላቀል ኣግቢርዎ ህዝቢ ትግራይ ኣብ ከተማታት እንብለና ኢልዎ
ኣይተመሓድሩናን ኢሉ መናእሰይ ኣብ ከተማታት ዝኸኣልዎ ነገር እናገበሩ ባንዳታት የቃልዑ እዚ እናኾነ ምስ ረኣዩ እዚ ፖሊስ እዚ ኣብ ምውፃእ ዋና ተዋሳኣይ ዝነበረ ናይ ብልፅግና ኣባል ዝነበረ ሓደ መራርሓ እዚ ፖሊስ እዚ ከም ዘይሰርሐ ስለ ዝተረዱ ኣንጻሮም ከም ዝሰርሐ ስለ ዝተረዱ ንዚ ንምቕያር መፅኡ እቲ ናትና ብኽያት ክበኪ ጀሚሩ እወ ደቂ ኣንስትዮ ተዓሚፀን እየን እወ ንብረት ተዘሪፉ እዩ እወ ሰብ ተጨቁኑ ተበዲሉ እዩ እወ ከምዚ ተን ዓለም ብምሉእ ዝዛረበለን ብጭቡጥ መረዳእታታት ተቃልዓ ነገራት እናልዕለ ከላዝን ጀሚሩ እዚ ኢሉ ግን ንዑ ብሓደ ኮይና ንፍታሐዮ ፀገም እዚ ምስኹም ኮይና ብሓደ ንፍታሐዮ ንኣይ ነፋሒቶ እዚ ነፋሒቶ ኣብ ዝኸደቶ ቆፅሊ ቀለማ ትቕይር እያ መንነታ ግን ኣይትቕይር ኣብ ቀጠልያ ቆፅሊ ተኣትያ ቀጠልያ ትኾን ኣብ ብጫ ቆፅሊ ተኣትያ ብጫ ትኾን ኣብ ቀይሕ ቆፅሊ ተኣትያ ቀይሕ ትኾን ተህዚ ዘሎ ናይ ትግራይ መማሓደሪ ናይ ነፋሒቶ ጠባይ እዩ ዘርኢ ዘሎ ናይ ታክቲክ ለውጢ ገይሩስ ህዝቢ ትግራይስ ብሓደ ምሸት ናይ ሬድዮ ናይ ቴሌቪዥን ዘረባ ዝኩሉ ዝበፅሖ ግፍዕን በደልን ሕኸ ከቢሉ ከም ዝድርብ እሞ ምስኣቶም ተሰሊፉ ሓቁኹም ኢሉ ከም ዘጠቃዕሎም ሓሲቦም እዮም ዝኸዱ ዘለዉ ዝገርሙ እዮም ትንዕቀቶም እቱ ፈጢሮሞ ዘለዉ ቁስሊ ክሻብ ክንደይ ዓሚቕ ምዃኑ ኣይርድኡን ወይ ክፈልጦ ይደልዩን ወይ ብዝኾነ ጥቕሚ ተዓዊሮም ኣለዉ እንታይ ምዃኑ እቲ ምክንያት ኣነ ይፈልጥን ብዝኾነ ግን እቲ ዋና ጉዳይ ናይ ታክቲክ ለውጢ እዮም ዝገብሩ ዘለዉ ተቐዲሙ ዝነበረ ታክቲኮም ፀገም ከም ዝፈጠረሎም ስለ ዝተረድኡ ንሱ ለዊጥናስ ናቶም ብህያት እናበኸና ኣለሳሊስና ክንሕዞም ንኽእል ተኾይና ንፈትን ኢሎም እዮም ዝፍትኑ ዘለዉ እዚ ድማ ይሰርሕ ሓቂ እንተልይዎም ንህዝቢ ትግራይ ዝሓልዩ እንተኾይኖም ህዝቢ ትግራይ ዝመረፆ መንግስቲ ኣሎ 2.8 ሚልዮን ህዝቢ ዝመረፆ መንግስቲ ኣሎ እቲ መንግስቲ ናብ ቦቱ ይመለስ እዮም ክብሉ ዘለዉ ናብ ቦቱ ተመሊሱ ብዛዕባ ቀጻላይ ናይ ትግራይ ፖለቲካዊ ህይወት ይደራደር እዮም ክብሉ ዘለዉ ናይ ትግራይ ብህገ መንግስቲ ተፈለጠ ጂኦግራፊያዊ መሬት ኣሎ ሕዚ ብካልኦት ተተሓዘ ናይ ኢትዮጵያ ዘይፈረሰ ህገ መንግስቲ ዝፈለጦ እዚ ናብ ንቡር ይመለስ እዮም ክብሉ ዘለዉ ሻዕብያ ወራር ሓይሊ እዩ ንኣና ንተጋሩ ንናይ ኣምሓራ ጭቆና ከም ማዕራሪ ዝመፀ ሓይሊ እዩ እዚ ሓይሊ እዚ ካብ ትግራይ ይውፃእ እዮም ክብሉ ዘለዉ ተጋሩ እንተኾይኖም ናይ ተጋሩ ስምዒት ተልይዎም እዚ ሓይሊ እዚ ብዘይ ወዓል ሕደር ካብ ትግራይ ይውፃእ እዮም ክብሉ ዘለዉ ናይ ሰብ በዘይ ምንም ዕንቅፋት ናብቲ ጠሚዩ ዘሎ ህዝቢ ትግራይ ዕንቅፋት ዝፈጥሩ ድማ ከወግድዎም እዮም ዘለዉ ከኣስርዎም እዮም ዘለዉ ከምዚኦም ዝመሰሉ ንህዝቢ ትግራይ ብሓቂ ዝብልዎ ጉዳያት ኣለዉ ህዝቢ ትግራይ ናይ ባዕሉ ፖለቲካዊ ጉዳይ ባዕሉ ክውስን እዩ ዝደሊ እዚ እዮም ክብሉ ዘለዉ ብሓቂ ዝፈትዎን ከምቲ ዝዛረብዎ ዘለዉ ክኾኑ እንተደልዮም ካብዚ መለሽ ዘሎ ነገር ብምልኡ ናይ ምትዕሻው ዘረባ እዩ በዛ መንገዲ እዚኣ ሰይከኣልናን እሞ በዛ መንገዲ እዚኣ ክንፍትነካ እዮም ዝብልዎ ዘለዉ ከም ነፋሒቶ መንነቶም ከይቀየሩ ቀለሞም ቀይሮም ክዕሹ እዮም ዝፍትኑ ዘለዉ ንኻሊእ ክዕሹ ይኽእሉ ይኾኑ ንህዝቢ ትግራይ ግን ክዕሽዎ ይኽእሉ ኣብዚ ግን ዝረኣይ ነገር እንታይ እዩ ኣብ ምንታይ ደረጃ ውድቀት በፂሖም ከም ዘለዎ የመላኽት እዩ በቲ ሓሲቦሞ ዝነበሩ ጥይትን ጥሜትን እናሃቡ ህዝቢ ትግራይ ከንበርክኹ ከም ዘይከኣሉ ዘረጋግፅ እዩ ብካሊእ መንገዲ ክፍትኑ ዝተገድድሉ ኩነታት ከም ዘሎ እዩ ዘርኢ እዚ ካሊእ መንገዲ እውን ዘይሰርሐሎም ምዃኑ ክርእዮ ስለዚ ኣነ ከምዚ ገይረ እየ ዝርእዮ ምስ ኣባል ሴንትራል ኮማንድ ትግራይ ተጋዳላይ ጀነራል ጻድቃን ገብረ ትንሳኤ እየ ቃለ መጠይቕ ዝገብር ዘለኹ ተጋዳላይ ጻድቃን መወዳእታ እዚ ጀሚርናዮ ዘለና ህዝባዊ ኩናት ከምቲ በብግዚኡ እናዓወትናዮ ንመጽእ ዘለና ጸላእትና ድማ መሊእና ቀቢርና ትግራይ ሓራ ንምውፃእ ህዝቢ ትግራይ እንታይ ክገብረሎ ሰራዊት ትግራይ እንታይ ክገብረሎ እንታይ መልእኽቲ ኣለካ የቀኒየለይ መጀመሪያ ንህዝቢ ትግራይ ዘጋጥመካ ዝነበረ ናይ ኣመራርሓን ምሕዳራን ፀገማትን በደላትን ንጎኒ ገዲፍካ እዚ ይጽንሐልና ኢልካ
أزي كم مغنيات كم سبب كي وصلك كم حدث أنصار تقون تطو ببالك يحبن أبقطر كتماتات وصاي مناقلتات كله بستفل عليه من قدي إن بلنا ينجقونا مسلكا بعلخا بقالسخا إخا ترقاقز تهزلو دبلوماسياوي دقاف صبوص أقايو عوت سمكايو أبناء بعلخا سراحيو أزوم قداماو حاجزات بزقباء تبليزكا عوت كاك ترقاقز كتنقاساس يقباء بفلاي منأسي تقراي ناب سراوي تقراي تسأنبر عم كلاكيا عفولي حيلي زنبركا بالتفل علي مخنيات كشاف هزي ناب سراوي تقراي دي تسأنبر كامن اسي ناب سراوي تقراي تسأنبر عب التفل علي ازي مقبار ابزي كاللو عب التفل علي وان دما عبزل خلو بوتا خونكا بزتعمكا منقدي توديوكا دحننتكا نحلخا نسألاتي بزرخبكمو أقاطامي قطقطوهم بلوهم انتاي وراي اللوم ناو عدنا زمس نحنا ناو عدو ما يكدنا دحننتكم حلو تودبو تمعراريو قندما أقاطام كترخب كلهم بلوهم زم صلاتي سوم يوم مسجومنا ناو عدنا نبر نحنا يكوننا نكيدنا يوم استبدأ زلو سراويت تنكرر ركب مسرتو هدلايا بزخون الأوان كابعاتهم زمس أمام رحين مقبال تدالو مستقارو تحاورو صلاتي على اليوم معدوهم هتنققوهم كله كفلتهم قبرو نخملسو صعارو تاي تمريسهم دما حزبي زمسلو وسانه ابل اليوم كوسن غبو يخون مغنياتو كابنا حزب مسل نصانت نلعلي كالي نغا سلازيله بذا غاطامي تقاوم تودبات تግራይ ዝገብርኦ ዘለዋ ተፈላለየ አገባብ ቃልሲ ክቅጽሉሉ አበርቲዖም ክቅጽሉሉ يصوع كمون أب دياسبورا زلو تجارو سراو تجراي كم تتجمير زلوها حتراتاتن سجماتن فتحها ترجعيتو زحدر ججننتكا مسرت غيركا ادمس صلاتي احسيركا نهزبنا شجرن صبابان قلطيفنا لمفتح بملو حيلخا تنقاسقس كاب إساياسن سعبتن وصع زلهم بفلاي أب دياسبورا تركو إرتراويان تجبروا وزلهم دقاف تجبروا وزلهم نقالس تجراي دقاف بقبو نجنزبينا أب تجراي زجبر زلو خويناتن أودادؤون مسمس أي عدل كلت يزبطات أساسر مخانو استجنزبه متكلاو قوام كم يوصلكم نردائنا بفلاي مناس إرتراويان بسوشيال ميديا بموسيقى تجبروا ونطفت كم أسنا زمسلا ناي تلفزيون ستيشن على تجمع وان كي تعرف لسان حزب تجراي خوينا مقصالن ننقدينا هزون منقسم تجراي بدلتو إساياسن سعبتو نمبر حزب إرترا نوشتي ينبع خمزلو نجنزبينا سلازو خناون ناي هاجر إرترا ملوء مسل نخبرينا عمت كلاوي مرقزنا زنفا يبلنا نيساياسن سعبتون باقبابو اب عودو وقن بهقن كحتتو كنقبرينا كالي حزب إرترا أنصار سرعات إساياس زقورو قالسي ملو بملو كم ندقف حزب إرترا كابز بزح وزلو چقونان سدتن إيكونوميوي محسيتن بناي بعلو قالسن مرجان كناقف ملو دقافنا كم زي فليو كرقاقص لكم يفوتو يغني الله